እቲ ፊልም እንትጅመር ሴባስቲያን ዝተባሃለ ናይ ኬሚስተር በዓል ሞያ የርእየና ን4 ዓመታት ዝኾነ ነገር ከጸንዕ ድሕሪ ምጽንሑ ሎማዓንቲ ናብ ምውዳእ በጺሑ ኣሎ ን4 ዓመታት ናሰርሑ ጸንሐ ሓደ ነገር ናብ ዘይርአ ዝቕይር ነገር ናይ ሎማዓንቲ ደስ ብዝብል ኩነታት ተሰቒዒሉ ኣሎ እዚ ዝሰርሕዎ ኬሚካል ኣብ እንስሳ እዮም ክምኩሩ ሓሲቦም ዘለዉ ኣብ ሓደ ጉሬላ ሞኪሮሞ ዝተሳኽዐ ሙከራ ኮይኑ ኣሎ ሕዚ ዝቖርዮም ሓደ ነገር ጥራሕ እዩ እዚ ነገር እዙይ ንድሕሪት መምለሲ ማለት እውን ንኸይርአ ዝገበረ ኬሚካል መሊሱ ንኽርአ ዝገብር እዩ ሰባስቲያን ብጣዕሚ እናተናደደ እዩ ምኽንያቱ እቲ ሰርሕዎ ዘለዉ ሕዚ ክሳኽዓሎም ኣይከኣል እዙይ ተዘይተሳኺዑ ድማ እቲ ቅድም ዝሰርሕዎ ምንም ጥቕሚ የብሉን ማለት እዩ ዘይርአ ነገር ምምላስ ግዴታ እዩ ድሕሪ ብዙሕ ድኻም ግን እቲ ነገር ተሳኺዑሉ ብሓጎስ ናብ ሰበይቲ ኸይዱ እውን ነገራ ካብኡ ከም ዘይርአ ገይሮሞ ዝነበሩ ጉሬላ ናብ ዝርአ ንምምላስ ናብቲ ጉሬላ ኸዱ እቲ ጉሬላ እውን ብጣዕሚ ይቁጥዕ ነይሩ ንእሽተይ ጥቕዓት እንተብፅሐሎም እውን ከም ገሌሎም ናይ መደንዘዝ መርፍእ ተኩሶም ወግእዎ ኣብ ዓራት ምስ ኣሰርዎ እቲ ዝሰርሕዎ ኬሚካል ክወግእዎ ተዳልኡ እቲ ኩነታት ዓብዪ ስሕተት ከም ተሰርሐ እዩ ዘመላኽት ይኹን እምበር እቲ ጉሬላ ድሕሪ ንእሽተይ ጻንሒት ተመለሰ ብምስኽዑ እውን ደስ ኢልዎም ኩሎም ተሓቋቖፉ ድሕሪ ዝተወሰነ ጻንሒት ሰባስቲያን ነቶም መድሓኒት ዝሰርሐሎም ሰባት ሪፖርት እናቕረበ ይርከብ እዚ ነገር ዝተሰርሐ ንተጋደልቲ ምዃኑ ምርዳእ ይከኣል ብተወሳኺ እውን ንሱን መሓዙትን ዝሰርሐሉ ላቦራቶሪ መንግስቲ ከም ዝሃቦምን ሕቡእ ቦታ ከም ዝኾነን ካብ ዘረኦም ንርዳእ ዶክተር ክራመር ንሰባስቲያን ስለቲ መድሓኒት ዝርዝር ሓተቱ ሰባስቲያን እውን 90% ከም ዝተወድአን ዝቐረየ ንእሽተይ ነገር ከም ዘሎን የርድእ መሓዙት እውን ንምንታይ ከም ዝሓስቦ ስለ ዘይተረዶም ደንገጹ ሰባስቲያን እውን ብምቕጻል ንእሽተይ ስለ ዝቐረየቶን ብውሕዳት መዓልቲ ከም ዝውድእ ነፍለጠ እቶም ሰባት እውን ይቕጽሉ እሞ እዚ ነገር ብግዜ ተዘይወዲኦም እቲ ፕሮጀክት ሙሉእ ብምሉእ ከም ዝዕፅዎ ኣጠንቀቐዎ ድሕሪ እቲ ኣኼባን ደገ ምስ ወፁ ሊንዳን ማተን ዝተባሃሉ ክልተ መሓዙቱ ንምንታይ ከም ዝሓስቡ ተዛረብዎ ንሱ እውን ንሶም ዝሞከርዎ ኣብ እንስሳ እዩ ግን ኣብ ሰብ ክምከር ከም ዘለዎ ነገሮም ናብ ላቦራቶሪ ምስ ተመለሰ እውን ሰባስቲያን ዶክተር ክራመር እናጉጅሉ እዚ ነገር ኣብ ሰብ ክምከር ፍቓድ ከም ዝሃቡ ነገር ኮይኑ ግን ይሕስዎም እዩ ነይሩ ብመሪሕነት ኣነ መርሑ ስለ ዝነበርኩ ፀገብ የብልን ኣባይ ይጀመር ኢሉ መሓዙታ ኣመኑ ንሳቶም እውን ይወግእዎ እሞ ብጣዕሚ ሓያል ሕማም ተሰምዖ እውን ድሕሪ ንእሽተይ ጻንሒት ናብ ዘይርአ ቀየሮም ሰባስቲያን ድሕሪ 7 ሰዓታት ዓርሱ ካብ ዝሰሓተሉ ነቓሐ ሕዚ ሓደ ጽንዓታት ምግባር ጀሚሮም ኣሎ ዝገበርዎ ጽንዓት እውን ኣዕጋቢ ውፅኢት ተመዝገበ ኣብ ላቦራቶሪ ዘለዋ ናይ ሰባስቲያን ደቂ ኣንስትዮ መሓዙት ሕጉሳት ኣይኮናን ምኽንያቱ ሰባስቲያን እዚ ኣጋጣሚ ብምጥቃም ሓደ ዘየሉ ነገራት ይገብር ስለ ዘሎ ደቂሰን ተለዎ ኸይዱ እናነኻኸአን ናብ ሽንተይት ኣብ ዝኸዳሉ እዋን እውን ምስአን ከይዱ ምርኣይ ጀመረን ነታ ብጣዕሚ ትቐርቦ ሊንዳ እውን ካብዚ ካብ ምግባር ንድሕሪት ኣይበለን ሰባስቲያን ካብ ዘይርአ 3 መዓልቲ ገይራሉ ስለዚ ሕዚ ክርአ ዝገብር መድሓኒት ክወግእዎ ልክዕ ምስ ወግእዎ ሰባስቲያን ሓያል ሕማም ይስምዖ እሞ ንባዕሎም ከጥቅዖም ጀመረ ሕማሙ ሓያል ካብ ምዃኑ ዝተልዓለ ክመውት ይብሉ እሞ ግን ዘይሞተ ዓርሱ ስሒቱ ይወድቕ እቲ ሙከራ እውን ስለ ዘይተሳኽዐ እቶም ተመራመርቲ ካብ ላስቲክ ናይ ገጽ ማስክ ይሰርሕሉ ሕማሙ ሓያል ስለ ዝኾነ ክሳብ ሕዚ ዘይገደፎን ንወይኑ ክቕመጥ ድማ ገበሩ ንወይኑ ኸፍ ክብል ምግባሮም ግን ሰባስቲያን ብጣዕሚ ይጎዲእዎ ብሕታውነት ድማ ክስምዖ ጀመረ ካብቲ ላቦራቶሪ ዘይወፀ መዓልትታት ስለ ዝሓለፈ ብጣዕሚ ይድቢርዎ ሓደ መዓልቲ ንሳቶም ዘይረእይዎ ካብ ላቦራቶሪ ተሓቢኡ ወፅ ኣብ ገዙ ምስ ኣተወ እውን ካብ ርሕቐት ሓንቲ ጎረቤቱ ክዳና እንትቐይር ረኣያ ሻወር እናወሰደ እንተላ እውን ኮይደን ካሕኳሕ በሪ ተኸፈተት እውን ምንም ኣይረኣይ ዘይምርኣዩ ተጠቒሙ እውን ደፈረ ሊንዳ ኣብ ናይ ላቦራቶሪ ክፍሊ ስለ ዝሰኣነቶ ክትደልዮ ናብ ገዙ መፀት ድንገት ናይ ሰባስቲያን ማስክ ኣብ መሬት ረኣያቶ ብፍጥነት ናብ መሓዙታ ብምድዋል ሰባስቲያን ሕዚ ክንረኽቦ ኣለና ብምባል ሪፖርት ገበረት ምኽንያቱ ዝኾነ ነገር ተተፈጢሩ ቀጥታ እዮም ናብ ቤት ማእሰርቲ ከኣቱ ምኽንያቱ እውን ኣብ ሰብ ንምምካር ፍቓድ ኣይተዋሃቡን ሴባስቲያን ተረኺብናዮ ቀጥታ ተኩስና መደንዘዝ ክንወግእ ኣለና እናበሉ እናሃለዉ ሰባስቲያን መፅ ሊንዳ ንሰባስቲያን ካብ ድሕሪ ህዚ ካብ ላቦራቶሪ ተወፂኡ ንዶክተር ክሬም ከም ትዛረቡ ኣፈራርሐቱ ንሱ እውን ተስማዕመ ኮይኑ ግን እቶም ካልኦት ሰባት ከኣምንዎ ይኸኣሉ ምኽንያቱ ተሓቢኡ እዩ ወፂኡ ነይሩ ሕዚ እውን ተሓቢኡ ክወፅእ ይኽእል እዩ ስለዚ ኤክስሬይ ማሽን ካሜራ በብቦትኡ ገጠሙ ሰባስቲያን እውን ከም ዝከታተልዎ ፈሊጡ እዩ ካብኡ እቲ ናይ ኤክስሬይ ማሽን ይነኻኽኦ እሞ ዘየለ ምስሊ ከም ዘርኢ ገይሩ ንመሓዙት ተሸወደ ከምዚ ምስ ገበረ ዳግማይ ካብ ላቦራቶሪ ክፍሊ ይወፅእ እሞ ናብ እንዳ ሊንዳ ገዛ ይኸይድ ኣብ እንዳ ሊንዳ ምስ ከደ ማት ይርዮ ማትን ሊንዳን ርክብ ከም ዘለዎም ተረዲእዎ እዩ ንሱ ከዓ ሊንዳ ስለ ዝፈትዋ በቲ ነገር ተናደድ በቕኒ ናይ ሊንዳ መሽኮት ሰበሩ ንሳቶም እውን ጽጊዕ ኢሎም ደገ ተረኣዩ ምንም የለን
ሊንዳ ቀጥታ ናብ ርእሳ ዝመጸ ሰባስቲያን ምዃኑ እዩ። ሽዑ ናብ ለባላቱ ረኽፍለ ትድውል እሞ ሰባስቲያን ተሃልይ ተሓተም። ንሶም እውን ኣብ ክፍሉ ደቂሱ ከም ዘሎ ነገረው። ኮይኑ ግን ኣብቲ ካሜራ ዝተሰሓተ ምስሊ ይርኢ ከም ዘለዎ ይፈለጡ። ሴባስቲያን እውን ድሕሪ ዝተወሰነ ደቂቃታት ናብ ለባላቱ ረኽፍሉ ተመለሰ። ኣብ ውሽጢ ምስ ከደ እውን ሓንቲ ከምኡ ዘይትረአ ከልቢ ከም ዘላ ረኣየ። ብንዴት እውን እታ ከልቢ ቀተላ። ድሕሪ ዝተወሰነ ጻንሒት ሳራ ብካሜራ እታ ከልቢ ከም ዝሞተት ረኣያት። ከይዳ ሰባስቲያን ተሓተተቶ እውን ኣነ ይቀተልኩ ንበላ። ንዕኡ ብምጥርጣር ኣብቲ ክፍሉ ዘሎ ካሜራ ከፊቶም ምክታል ጀመሩ። ኮይኑ ግን ንሱ ካብቲ ክፍለ ይወፀን ዘሎ። ሕዚ እውን ዝተሰሓተ ምስሊ ይርኢ ከም ዘለዎ ኣይፈለጡን። ምሸት እውን ሊንዳ ኣብ ገዛ ናይ እግሪ ድምፂ ትሰምዕ እሞ ሰብ ከም ዘሎ ብምጥርጣር ተፀውዐት። ሰባስቲያን ምንም መልሲ ኣይሃባን። ናብቲ ለዋላቶ ከይዳ እንተረኣየት እቲ ካሜራ ናይ ሓሶት ምስሊ ይመሓላለፍ ከም ዘሎ ረኣየት። ብቁልጡፍ ናብ ዶክተር ክሬም ብምኻድ ኩሉ ነገር ኣረድዎ። ዶክተር ክሬም እውን በቲ ነገር ብጣዕሚ ይናደድ እሞ ኩሉ ነገር ምስ ተፈጠረ ዲኹም መፂኹም ተረድኡን ብምባል ተናደደ። ካብ ስራሕ ከም ዝባረሩ እውን ተዛረቡ። ንዕኦም ደገም ሰውፀአ ነቲ ቦርድ ሓላፊ ክድውል ስልኩ እንተልዕለ ናይቲ ስልኪ ገመድ እውን ብሰባስቲያን ተቆሪጹ። ሰባስቲያን እውን ኣብ ደገ ድምፂ ብምስማዕ ቀልቡ ሰረቁ። ዶክተር ክሬም እውን ንምፅራይ ደገ እንተወፀ ናብ ማይ ደፊኡ የእትዎ እሞ ይቐትሎ። ሊንዳ ጽባሕት ናብ ዶክተር ገዛ እንተደወለት እቲ ዶክተር ከም ዝሞተ ተነገራ። በቲ ነገር ብጣዕሚ ትድንግጽ እሞ ካብቲ ለባላቶር ንምውፃእ ጉዕዞ ይጅምሩ። ናብቲ ሊፍት እንተኣቱ ናይቲ ሊፍት ሚስጥር ቁፅሪ ሰባስቲያን ቀይርዎ እዩ። እዚ ለባላቶሪ ኣብ ታሕቲ ስለ ዘሎ ንላዕሊ ክወፅ ኣለዎ። ንላዕሊ ንክወፁ ድማ ክድውሉ ስለ ዘለዎም ናይ ስልኪ መስከራት እውን ቀዲሙ ኣበላሽዎ እዩ። ሴባስቲያን ዘይቀደሞም ክቅድሞም ስለ ዘለዎም ናይ ኤክስሬይ መነፅር ኣብ ዓይኖም ገይሮም ኩሎም ምልላይ ጀመሩ። ጃኒስ ድንገት ብኻሊእ ክፍልና ኸደት ፊት ንፊት ትረኽቦ እሞ ብገመድ ሓኒቆ ይቀትላ። ኩሎም እናዞሩ ምድላይ ደወ የበሉ። ማትና ካርተር ናይ መደንዘዝ ሽጉጦም ሒዞም እናኸዱ እዮም። ሰባስቲያን ንካርተር ቀልጢፉ ሓነቆ። ማት እቲ ናይ ትክትቦ የፈንድኦ እሞ ሰባስቲያን ንምርኣይ ሞከረ። ኮይኑ ግን ሰባስቲያን ቀዲሙ ንማት ይወቃዕ እሞ ማት ይወድቕ። ንካርተር እውን ደፊኡ ናብ ሓፂን ኣጋጮ። ካርተር ብዙሕ ደም ፈሰሶ። ሳራ ንካርተር ደም ክተውፅሐሉ ካብ ፍሪጅ ናውፀት እያ። ድንገት ድምፂ ትሰምዕ እሞ ሰባስቲያን ከም ዘሎ ረጋገፀት። እቲ ዝሓዘቶ ደም ናብ መሬት ብምድፋእ ንኽረኣያ ሞከረት። ኮይኑ ግን ቀዲሙ ሒዛ እሞ በቲ ዝሓዘቶ ናይ መደንዘዝ ሽጉጥ ተኮሰላ። ክሳዳ ብምስባር እውን ቀተላ። ብኻሊእ ወገን ካርተር ብዙሕ ደም ይፈሶ ስለ ዘሎ ህይወት ሓለፈ። ፍራንክ ሴባስቲያን ንኽረኣዩ ናይ ሓዊ መጥፊና ነፍሐ ምድላይ ጀመሩ። ኣብ ማእኸል ወግዒ ዝወር እንተበለ ሰባስቲያን ብሓፂን ብምውቃዕ ቀተሉ። እዚ ነገር ዝረኣየ ማት ደው ከብሎ እንተኸደ ንዕኡ እውን ወግኦ። ንሊንዳና ማት ናብ መትሐሊ ክፍሊ ወርዊሩ ኣእትዮ ዓፀው። እቲ መቐዝቀዝ ደረጅኡ እውን ብጣዕሚ ኣውሪድ ንቐዝቅዝ ገበሩ። ቀጻሊ ሰባስቲያን እናተኸዳደነ ንርኢ። ዝተኸዳደነ እቲ ገዛ ንምዕጋት ሓደ ኬሚካል እናዳለወ እዩ። ሊንዳ እውን ብፍጥነት ኣብኡ ብዝረኸበቶም ብረታት ብምጥቃም ኤሌክትሪክ ማግኔት ሰርሐ። እቲ በሪ እውን ከም ገላ ጌራ ከፈተቶ። ማት ብጣዕሚ ስለ ዝተጎደን ኣብ ቁሪ ቦታ ስለ ዝነበረን ሓዊ ተቃፅለሉ እሞ ሰባስቲያን ንምድላይ ከደት። ልክዕ ሰባስቲያን ናብ ሊፍት ክኣቱ ትረኽቦ እሞ ብሓዊ ኣቃፀለት። ኮይኑ ግን ጠቒማቶም በረ ይጎደአቶም። ዝተኸደኑ ማስክን ክዳንን ተቃፂሉ ብሱሪ ዘይረአ ኾነ። ንሳ እውን ኣብ ሓደጋ ግዜ ማይ ዝረጩ ማሽን ብሓዊ ተቃፅሎ እሞ እቲ ቦምቦ ማይ ምርጫው ይጅምር። ንሳ ሰባስቲያን ብቕድሚት እናደለየት፣ ሰባስቲያን ግን ብድሕሪት መፂኡ ወቂዓ ውደቓ። ኣብ መሬት ወዲቓ ንሃለወት እውን እግሩ ኣብ ክሳዳ ገይሩ ብእግሩ ሓነቓ። ብድሕሪ ዘይተሓሰበ ማቲ መፅ እሞ ብሓፂን ይወቕዖ። ንሳቶም ተላዒሎም እናወፁ ተለዉ ዘይረኣየዎ ሰባስቲያን ይለዓል። ዘይረኣየዎ ብድሕሪት ክውዖም ክብል ማቲ ይርኢ እሞ ደፊኡ ንድሕሪት ተውድቕ። እቲ ሒዝዎ ዝነበረ ብረት ኤሌክትሪክ ይነቅ እሞ ሰባስቲያን ኤሌክትሪክ ሒዙ። ልክዕ ዓርሱ ስሒቱ ኣብ ዝወደቐሉ ሰዓት ብፍጥነት እንትወፁን በቲ ሊፍት ብላዕሊ ምእታው ጀመሩ። ንሶም ናይ ሊፍት መሳል ገይሮም እንትወፁ ሰባስቲያን እውን ይኽተሎም እዩ ነይሩ። ንሊንዳ እውን ብእግራ ጎቴ ተውረዳ። ሓይሊ እናተጠቐመ እውን ክስዕማ ጀመረ። ሊንዳና ሰባስቲያን ደው ዝበሉሉ ኣብቲ ናይ መወዳእታ ናይ ሊፍት ቦታ እዮም ዘለዉ። ሰባስቲያን ንዓ ብምስዓም ብሓሳቡ ኣብ ካሊእ ዓለም እዩ ዘሎ። ሊንዳ እውን እዚ ኣጋጣሚ ብምጥቃም ብሓሳብ ተዋሒጡ ተሎ ናይቲ ሊፍት ሙሉእ ክፍሊ ዝሓዘ መፍትሒ ብረት ትረግፆ እሞ እቲ ሊፍት ተፈትሐ። ንታሕቲ ኣብ ዝወደቐሉ እዋን እውን ኣብቲ ገመድ ተንጠልጠለ። ሰባስቲያን ግን ንታሕቲ ስለ ዘምለጦ ይወድቕ እሞ ባርዕ ተፈጢሩ ይመውት። እቶም ፖላዊስ እውን ናይቲ ባርዕ ድምፂ ይሰምዑ እሞ ቀጥታ ናብኡ ይኸዱ። ንሊንዳን ማቱን እውን ሓገዝ ይገብረሎም። ኣብ ኣምቡላንስ ብምእታው ንሆስፒታል ይወስድዎም። እቲ ፊልም እውን በዚ ይውዳእ። ውራት ተኸታተልቲ ናይ ማዕፆና ቲፕ ነዚ ቪድዮ እንተፈቲኹምዎ ላይክ፣ ነዚ ቻናል ድማ ሳብስክራይብ ብምግባር ቤተሰብ ይኹን እዮም። ሰሰናይ ንዓኹም።